ተማህለል ስመራ ተማህለ ልስምራ ነጽሕኪ ብልቢ መዓት ከይርኢ እዝለዋ ህዝቢ ይኽደን ንንድዒ ሰማይኪ ጽልም ተማህለ ልስምራ ከይትርኢ ሕሰም ረዳኢ ከይድንጉ ኣምላኽ ከይጽመም ናይ ሰብስ ድሓን ርእናዮ ንሱ ውዳ ይጥለም ውሕጅ ከይወረደ መገዲ ውሕጅ ኩዓት ኢሎም እዮም ልባማት ቀዳሞት ኣቦታት ስለዚ ሓድራ ተማህለ ልስምራ መዓት ከይትርኢ ዘይውዳእ መከራ ሲኦል ከይትኸውን ስልጥንቲ ኤርትራ ይኸብድ ኣሎ ይኸብድ ሰማይኪ ዘጥጥ ሕሰምክ ከይነውሕ ግዜ ከይመጥጥ መቕደው ሂበሎ መዓትክ ዝቕንጥጥ ተማህለ ልስመራ በሊ ረቢ ፈልጥ ከይበጽሐኪ ኸሎ እቲ ሕማቕ ንፋስ ህዝቢ ኸይዳሜ ብጐዞሞ ብፋስ ትርጉም ንዘይብሉ ደሞ ኸይፋሰስ ተጠንቅቕ ስመራ ጸሊ ብመንፈስ ብገዛእ ፍቓዱ ዓንደል ዝሓቆፈ ዓርኪ ተመን ኮይኑ ዓርኪ ቈንጠጠፈ ተበላጽ ስርዓት ፍቕርና ዘንጸፈ ረጊሙ ህዝቢ ሓንቲ ኸይገደፈ ሽንቱ እንዳነጸገ ንብዓቱ እንዳንጸፈ ጸሊ ኣስምራ ተማህለል ወትሩ ሕሰምኪ ኸብቅዕ ኽመሖ ኻብስሩ ይዳለሎ ጐበዝ ኣልዕሉ በበትሩ ለውጢ ይብላሎ ሓደ ይመዝሙሩ ኩልኻ ተማህለል ናብ መሬት ተፈፎ ፈጣሪ ኽሰምዐካ ኣብ ልቡ ኽጽሕፎ ወዲ ስመራ ጻዕዳ ብቕንዕና ስመር ዓዊልካ ተማህለል እዝግኻ ኽብልካ ዝሓለፈ ይኣክል ለምኖ ብልቢ ደኺመ ኸይትብል ሓቢርካ ብትግሃት ንፍትሒ ተጋደል ደንጎላ ኸይመጸ ኩርባባ ኸይኮነ ዋጋ ይብሉን ዳሕራይ ወይ ኣነ ወይ ኣነ ተዋዲዱ ነገር ኩሉ ተዛዚሙ ዳርባይ ተሪፉ ምህራም ዝጠለሙ ክሳውድቲ ምዕጻዊ መሊቖም ከይሃድሙ ናብ መንፊት ክቐርቡ ጥዕዩ ሕሙሙ ተዓሚሩ በቃ ብረት ተለጒሙ ማይኩም ከይዝረግ ከይትሰትዩ ሓርየት ተማህለሉ ስምራ ስገዱ ብሕብረት ዓልየት ዋጋ ይብሉን እምነት እውን ግልዩ ስነይቲ ወሳኒ ፍቕርኹም ኣዕብዩ ተማህለሉ ስምራ ንድሕነት ጸልዩ